ደሓን ዶ ቀኒኹም? ዋይ ድምፅኹም ክትሕት። ደሓን ዶ ቀኒኹም? እግዚኣብሔር ይመስገን። ናይታ መጀመርያ ዓመት፣ ናይ መጀመርያ ግዜ እየ ብዛዕባ እዚኣ ኣርእስቲ ክሰብኽ። ፓስተር ሂቡና ዘሎ ጥቕሲ ካብ ማቴዎስ ኣላ፣ ኣብ ማርቆስ ኣላ፣ ኣብ ሉቃስ እውን ኣላ። ካብ ሰለስቲአን ምዕራፋት ዘላ ጥቕሲ እያ። እታ ዝሃባ ጥቕሲ ሓቂ ዘረባ ኣብ መጽሓፍ ቅዱስ ካብተን ኣዝየን ብዙሕ ድጋጨውለን ድካትዑለን ጥቕስታት እያ ዘለዋ። መፍርሒትን መሰንበዲትን ድዮም ድብልዋ በዓል ዘሌ፣ ከማ ዓይነት ጥቕሲ እያ። ብሓንሳብ ከነንብባ ኢና እሞ ካብኣ ገለ ክንዛረብ ኢና። ሓደ ክልተ ሰለስተ። ካብ ቤት መቕደስ፣ ዋይ ድምፅኹም ሓው በሉ። ሓደ ክልተ ሰለስተ። ካብ ቤት መቕደስ ምስ ወፀ ድማ ሓደ ካብ ደቀ መዛሙርቱ፣ "መምህር፣ ከመይ ዝበለ ኣእማንን ከመይ ዝበለ ህንፃን እሞ ርአ?" በሎ። የሱስ ድማ፣ "ነዚ ዓብዪ ህንፃ ዶ ትሪኦ ኣለኻ? ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ" ኢሉ መለሰሉ። እቲ ዓብዪ ሓሳብ ክንዘራረበሉ ነዚ ዓመት እዚ ኣረኣእያ ዝብል ጉዳይ እዩ። ከመይ ኢና እንሪኦ ዘለና? ኣብዚ ክልተ ዓይነት ኣረኣእያ ኣሎ፣ ናይ የሱስ ክርስቶስ ኣረኣእያን ናይ ዝወደ መዝሙር ኣረኣእያን። እቲ ዓመት ንቕጽሎ። የሱስ ክርስቶስ ድሪኦ ዘሎ ካልእ። በምሓርኛ እንታይ ይብሉ? ለቀባሪ ያረዱት ይብሉ። ንጎይታ እኮ እዩ ድነግሮ ዘሎ። "ትርኢ ዶ ኣለኻ? ክጽብቕ እዚ ህንጻ እዚ፣ ክጽብቕ እዚ ኣእማን" ይብሎ ኣሎ። ንመን? "ኣታ፣ ኣታ፣ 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 ኣነስ እምበር ሰማይን ምድርን ፈጢረዮ እየ" ይብል ዘሎ መስለና። "ንስኻ ነዚ ተደንቕ ኣለኻ፣ ድሓን፣ ድሓን፣ ድሓን።" ድሓር ኢልዎ፣ "ሓንቲ እምኒ ኣብ ልዕሊ ሓንቲ እምኒ ገጢመን ዘይትረኣየሉ ግዜ ክመጽእ እዩ። እምኒ ኣብ ልዕሊ ዘይፈርስ፣ ኩሉ ክፈርስ እዩ። ስለዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ" ኢሉ ክምለሰሉ ከሎ ንርኢ። ብዛዕባ መን እዮም ዝዛረቡ ዘለዉ? ብዛዕባ እታ፣ በሉለይ፣ ብዛዕባ እታ ቤት መቕደስ። ጎይታ እንታይ ይስምዖ ኾን ብዛዕባ እዛ ቤት መቕደስ ከምዚ ክብል ከሎ? እዛ ቤት መቕደስ እዚኣ ሲ ካብ መጀመርታ ጎይታ ዕላማ ኣለዎ። ሓቂ እግዚኣብሔር ዕላማ ኣለዎ እዛ ቤት መቕደስ ክትስራሕ። ብዛዕባ እዚኣ ቤት መቕደስ እዚኣ ሲ እምኒ ኣብ ልዕሊ እምኒ ክሳዕ ዘይተርፍ ብምሉእ ክፈርስ እዩ ክብል ከሎ ኣብ ውሽጡ ዝስምዖ ቀዳማይ ኣረኣእያ ኣሎ። ካልኣይ ክንትንክፎ ብጣዕሚ ዘድሊ ዘይግዜኡ ድማ እዩ። እዚ ግዜ እዚ እንታይ እዋን ይመስል? ሆሳእና ኢሎም ኣኽቢሮም ኣእትዮሞ፣ ድሕሪኡ ግና ከቢድ ጭንቂ ድመጸሉ ግዜ እዩ። ብሓንሳብ ኩሉ ተቐይሩ ድሕሪ ሆሳእና ዝበሃለሉ ግዜ እዩ። እምበኣር ሎሚ ክንዲ ምንታይ ከም ዝቕልጥፍ ኣይፈልጥን፣ ግን ብዛዕባ ቤት መቕደስ ብጣዕሚ ብዙሕ ማቴርያል ሒዘ መፅእ ኣለኹ። ከጽንዕ፣ ከጽንዕ፣ ከጽንዕ ቀኒ። እዛ ቤት መቕደስ እንታይ እያ? ድሓር ብዛዕባ እታ ርአ እትብል ከዓ ክንቅጽል ኢና። እግዚኣብሔር ተረዲኡና ድሕር ቀልጢፍና። ስለዚ ምሳይ ቀልጥፉ። ሓደ ግዜ ብዛዕባ እታ ቤት መቕደስ ትምህርቲ ምሂረ ነይረ ኢለ ሓስብ፣ ብዛዕባ እታ ናይ ብሉይ ኪዳን ዝነበረት። መጀመርያ እዛ ቤት መቕደስ ክትጅመር ወይ ድማ እታ ድንኳን ምርኻብ ትብል ሓሳብ ድምፀ መን እዩ? መን እዩ ጀማራይ? እግዚኣብሔር ባዕሉ እዩ። "ኣነ ኣብ ማእከሎም ክነብር" እስኪ በሉለይ። እግዚኣብሔር እንታይ ደልዩ? ኣብ ማእከል ህዝቡ ክነብር ዝደለየ መጀመርያ እግዚኣብሔር እዩ። ሽዑ በቲ ግዜ እቲ እታ ድንኳን ምርኻብ ንሙሴ ኣርእይዎ። እስኪ ነንብባ፣ ሓደ ክልተ ሰለስተ። ንሙሴ እቲ ድንኳን ክገብር ክደሊ ከሎ ብራእይ ከም እተባህለሉስ ኩሉ ከምታ ኣብ ከረን ዝረኣኻያ ምስሊ ክትገብር ኣስተብህል በሎ ይብል። እዛ ድንኳን ምርኻብ ብ1500 ዓመተ ምህረት ቅድሚ ልደተ ክርስቶስ እያ ተሰሪሓ። ናይ ሙሴ ግዜ ማለት እዩ። 1500። እዚ ንታሪክ ክጠቕመና ዝኽእል መጽሓፍ ቅዱስ ከነጽንዕ ከለና ክሕግዘና ዝኽእል ሓሳባት እየ ክብሎ ገሊኡ። ሕዝዎ ኢኹም። እዛ ድንኳን ምርኻብ ትዝክርዋ ኢኹም ሓቀይ? እቲ መስኮታ፣ እቲ ቅድሚት ዘሎ ናበይ ገጹ ይኸውን ነይሩ? እቲኣ ንምብራቕ እዩ ድኸውን። ሓግዙኒ እንድሕር ትዝክርዎ ኮይንኩም። ድሓር ኣብ ሰለስተ ድማ እያ እትምቀል ድነበረት። እታ ናይ ደገ ሽም ነይርዋ፣ እታ ንውሽጢ ድማ እታ ተሸፊና ዘላ ነይራ። እዚኣ ግን ነጊርዎ ኣሎ፣ ከምታ ዝረኣኻያ ኣብቲ ምስሊ ኣብቲ ኸረን ዝረኣኻያ ከምኣ ክትገብር ኣስተብህል ኢልዎ። ባራ ቅርብ ከብላ ደልየ። እዛ ደገ ደላ፣ እታ ደገ ኢና ክንዛረብ። እንታይ ትበሃል? ትዝክርዋ ሽማ? ኣጸድ። እዚኣ ኣጸድ ትበሃል። ኣብቲ ኣጸድ ክልተ ነገራት ነይረን። ኣብዚ እቲ ህዝቢ ይኣቱ እዩ፣ እቶም ካህናት እውን ኣለዉ፣ እቶም ኣሽሽቲ ድማ ኣለዉ። ኣብዚ ደኣትዉ እዚኦም ክልቲኦም እዮም። እንታይ ሒዞም መፁ? መስዋእቲ ሒዞም እዮም ዝቐርቡ። ትምህርቲ ክኾነልና ሎሚ። ኣብኡ ክንደይ ነገራት ኣለዋ? ክልተ ነገር። እዘን ክልተ ነገር እዚኣተን መን እየን? እታ መጀመርታ ዘላ እንታይ እያ? እታ ዓባይ እንታይ እያ? እዚኣ እታ መሰዊኢ ትበሃል። ኣብኡ ብዙሕ ዓይነት መስዋእቲ ይግበር ነይሩ። እዚኣ ቅድሚ መሰዊኢ ዘላ ኸ እንታይ ትበሃል? ገበራ ትበሃል። ደይዘክርናዮ እንዳዘከርናዮ ምእንቲ ክንከይድ። ገበራ ኣላ፣ እታ መሰዊኢ ኣላ። ናብዛ ገበራ መን እዩ ዝኸይድ? እቶም ካህናት እዮም ዝኸዱ። ክንደይ ግዜ ይኸዱ? ክንደይ እዋን? መዓስ መዓስ እዮም ክኸዱ ዘለዎም? ክልተ እዋን እዮም ዝኸዱ። ሓደ ናብታ መሰዊኢ ክስውኡ ቅድሚ ምኻዶም ናብታ ገበራ ይኸዱ። ናብታ ቅድስቲ እትበሃል ክኣትዉ ቅድሚ ምእታዎም ድማ ናብታ ገበራ ይኸዱ። እንታይ ክገብሩ ምእንቲ? ክሕጸቡ። እንታይ እዮም ይሕጸቡ? ኣእዳዎምን ኣእጋሮምን ይሕጸቡ። ጽቡቕ ከይድና ኣለና። እዚ እቲ መጀመርታ ብሙሴ እተሰርሐት ብ1500 ቅድሚ ልደተ ክርስቶስ ዝነበረት እያ እዚኣ። እምበኣር ናብ ውሽጢ ከእትወኩም እየ። ኣብታ ውሽጢ ኣብ ክልተ ነገር እዩ ድምቀል፣ ሓቀይ? እዚኣ እታ ውሽጢ እያ። እታ ውሽጢ እታ መጀመርያ ዘላ እታ ቅድስቲ ትበሃል። እታ ድሕሪኣ ደላ ድማ ድሕሪ እቲ መጋረጃ፣ እቲ መጋረጃ ሽፉን እዩ። እንታይ ትበሃል? ቅድስተ ቅዱሳን ትበሃል። ናብታ ቅድስቲ ንእቶ። ልክዕ ናብታ ቅድስቲ ኣቲና፣ እቲ ኣብ ደገ ዝነበረ ኩሉ ናይ ኣስራዚ ኣቑሑት እዩ። መንን መንን? ክልተ ነገር ነይረን። እንታይ እንታይንን ነይረን? እቲ ገበራን እቲ መሰውእን ካብ ምንታይ ይስራሕ? ካብ ኣስራዚ ዝተሰርሐ እዩ። ምስ ኣተኻ ኣብታ ቅድስቲ ግን ካብ ወርቂ ጥራይ እዩ ዝስራሕ። ትርጉም ድማ ኣለዎ። ካብ ወርቂ ክስራሕ ከሎ እቱ ምስ በልካ ብኢድ የማን እንታይ ነይራ? እንታይ ትዝክርዋ? እንታይ ትቕመጠላ ነበረት? ሕምባሻ። ምሽ? ክንደይ ሕብስቲ ይቕመጠላ? 12 ይቕመጠላ። ከመይ ገይሩ ይቕመጥ? ከመይ ገይሩ ይጽፍጸፍ? ሽዱሽተ ብሓንቲ፣ ሽዱሽተ ድማ ኣብታ ሓንቲ ጌርካ ይቕመጥ። እታ ንዕኡ ትሕዝ ካብ ወርቂ እተሰርሐት ስማ እንታይ እዩ? ሰደቓ ትበሃል። እዚ መጽሓፍ ቅዱስ ከነጽንዖ ከለና ብጣዕሚ እዩ ዝጠቕመና። ናይ ዕብራውያን ጸሓፊ ብዛዕባ እዚ ክንዛረበሉ ክንደይ ምተገብአ ኢልዎ፣ ግና ኣይከኣልን፣ በቃ ገዲፍዎ። እዚኣ ሰደቓ እያ። እዚ ምግቢ እዚ ጸጸኒሖም ይበልዑ፣ ሓቀይ ዝክርዋን በሊዖም ግን ሽዑ ሽዑ ሓድሽ ይትክኡለን ነይሮም። እዚኣ ምግቢ እያ ነይራ። እዚኣ ምግቢ እዚኣ ብዙሕ ዓይነት ትርጉም ነይርዋ። እቲ ናይ ኢየሱስ ክርስቶስ ስጋ እውን ኣብኣ ትምልከት እያ። እዚ ሕጂ ንወስዶ ዝነበርና ድራር ጎይታ ኣብኡ ብቲ ስርዓት እቲ እትው ነይሩ። እምበኣር እትው ኢልና ንኢድ የማን እቶም ካህናት ጥራይ እዮም ዝኣትዉ ናብዚኣ። ክኣትዉ ከለዉ ንኢድ የማን እዚ ሰደቓ ኣሎ። ንኢድ ጸጋሞም ከ እንታይ ነይሩ? እቲ ቋሚ ቀንዴል ዝበሃል። ክንደይ መብራህቲ ነይርዎ? ሸውዓተ መብራህቲ ነይርዎ። እዚ፣ ሶሪ፣ እቲ ቀዋሚ ቀንዴል እዩ። እዚ ቀዋሚ ቀንዴል ይጠፍእ ዶ ኣይጠፍእን? እቲ ብርሃኑ እንታይ እዩ ድብል ቃል ኣምላኽ? ወርትግ ይብራህ እተባህለሉ እዩ። ሓዊ ኣብቲ መሰውእ እውን ኣብቲ ቅድም ዝነበረ ኣብቲ ኣጸድ ሓዊ ኩሉ ሳዕ ክጠፍእ የብሉን። ክገርመኩም ድማ ጋሻ ሓዊ እውን ክኣትዎ ይደልን እዩ። እግዚኣብሔር ይመስገን። ገሊኦም ነይሮም ሓዊ ጋሻ ዘምጽኡ። ክልቲኦም እንታይ ኮይኖም? ክልቲኦም ኣብኡ ከሎ ሞይቶም። እምበኣር እቲ ቀዋሚ ቀንዴል ኣሎ፣ ስለዚ ሰደቓ ኣሎ፣ ቀዋሚ ቀንዴል ኣሎ። ፊት ንፊት ድማ ነይራ ንእሽተይ ሳልሰይቲ፣ ሰለስተ እየን። እንታይ ነይራ እሳ? መሰውኢ ናይ ዕጣን እያ ነይራ። መሰውኢ ናይ ዕጣን ድማ ኣብታ ቅድሚት፣ ቅድሚ እታ መእተዊት እታ ቴንዳ ናይታ ቅድስተ ቅዱሳን ኣብኡ ዘላ እያ። እንታይ ትጠቅም ንሳ? ንሳ ድማ ሃገገገግ ትብል ኩሉ ሳዕ። እቲ ሊቀ ካህን ድማ ሓንቲ ግዜ፣ ሓንቲ ግዜ ኣብ ዓመት ዮም ኪፖር ኣብ ዝበሃል ግዜ ናብታ ቅድስተ ቅዱሳን ይኣቱ ነይሩ። ክኣቱ ከሎ ከመይ ገይሩ ይኣቱ? ደም ሒዙ ይኣቱ። ስለ መንን ስለ መንን ይልምን? መጀመርያ ስለ ሓጢኣቱ፣ ድሓር ስለ ህዝቡ። ኣብዚ ኣፍ ልቡ እንታይ ነይርዎ? ዝክርዎ? 12 ኣእማን ኣሎ፣ ምእንቲ ከይርስዕ። ካብ መጀመርያ ጀሚሩ፣ ካብ ሮቤል ጀሚሩ ክሳዕ ቢንያም ድማ እናለዓለ ሽሞም ብዛዕባኦም ይጽሊ ነይሩ። ኣብታ ቅድስተ ቅዱሳን፣ ኣብታ ሓንቲ ግዜ ንዓመት ዝኣትወላ ሓንቲ ነገር ጥራይ እያ ነይራ። እንታይ ነይራ እሳ? እታ እንታይ ትበሃል? ንሳ እታ ታቦት ትበሃል። ዘይዘከርናዮ ክንዝክሮ ምእንቲ ኢለ እየ። ታቦት ነይራ። ኣብቲ ታቦት ግን ክንደይ ኣሎ? ኣብቲ ውሽጢ ታቦት ሰለስተ ግዜ ሰለስተ ነገራት ነይረን። ሓንቲ እታ ድጠጥዐት ናይ ኣሮን በትሪ ነይራ። ካልኣይቲ እታ ማና ኣብ ፍዮ ወርቂ ተቐሚጣ ናይ ማና ሳምፕል ዝኾና ነይረን። ንዓኣ መዘከርትኦም ዝኾነ። እታ ሳልሰይቲ ድማ እቲ 10 ጽላት ድማ ነይሩ። እዚ ሰብ ይኣትዎ ዶ ኣይኣትዎን ክነግረኩም እየ። እዚ ሓንሳብ ሰብ ይኣትዎ ነይሩ፣ ብዘይካ ሊቀ ካህን። መዓስ? ክንቀሳቐሱ ከለዉ። ክደግሞ እየ ድብሎ ዘለኹ። ሓቀይ? ካብ ሓደ ናብ ሓደ እናኸዱ ብዓንዲ ደበናን ብሓውን እናመርሐ ወስዶም እሞ፣ እቲ ደበና ወይ እቲ ዓንዲ ሓዊ ኣብ ጠጠው ኣብ ዝበለሉ ጠጠው ይብሉ። ጠጠው ክብል ከለዉ ድሕሪ ምስ ሰርዕዎ ክኣትዎ ኣይኽእሉን እዮም። ግን ድሓር ከመይ ጌርካ ከም ዝለዓል ግን እዚ ስርዓት ነይርዎ። ክግዕዙ ከለዉ ግና እግዚኣብሔር እዚ ምስ ተተኽለት ይብል ቃል ኣምላኽ፣ እዚ ኮይኑ ልክዕ እትያ ምስ ተኸላ፣ እስኪ ዓው ኢልና ነንብባ፣ ሓደ፣ ክልተ፣ ሰለስተ። ሽዑ ነቲ ድንኳን ምርኻብ ደበና ኣጎልበቦ። ክብሪ እግዚኣብሔር ከዓ ነቲ ማሕደር ከም ብሓድሽ፣ ክብሪ እግዚኣብሔር ድማ ነቲ ማሕደር፣ ዋይ ድምፅኹም ክትሕት፣ ክብሪ እግዚኣብሔር ድማ ነቲ እንታይ ገበሮ? መሊእዎ። ክሳዕ እንታይ? እቲ ደበና ኣብ ልዕሊኡ ስለ ዝዓረፈ፣ እቲ ክብሪ እግዚኣብሔር ድማ ነቲ ማሕደር መሊእዎ ስለ ዝነበረ፣ ስለ ዝመልኦ እንታይ ክኸውን ኣይኽእልን? ሙሴ ናብ ድንኳን ምርኻብ ክኣቱ ኣይከኣለን። ክሳዕ ክንድዚ እቲ ድንኳን ብክብሪ እግዚኣብሔር መሊኡ ነይሩ። እግዚኣብሔር ይመስገን። እዚ ናይ ኣምልኾ ቦታ እዩ። እዚ ናይ ጸሎት ቦታ እዩ። እዚ ምስ እግዚኣብሔር ትራኸበሉ ቦታ እዩ። ከምኡ ኣብ ዝኾነሉ ግዜ ማንም ሰብ እንድሕር ጥቓ ተንቃትዩ እንታይ ይኸውን? ይመውት። እምበኣር እዚ 1500 ናበይ ክወስደኩም? እታ ቤት መቕደስ፣ እታ ሓደ እምኒ ኣብ ልዕሊ ሓደ እምኒ ዝተባህለላ ካበያ መሰረታ ኢና ንዛረብ ዘለና። 1500 ክሳዕ 957 እዩ እዚ። ድሕሪኡ ትዝክሩ 957 ዓመተ እንታይ ከም ዝኾነ ቁሩብ ድሕሪኣ ድመፀት ናይ መን ቤት መቕደስ እያ? ድሕሪ እዚኣ እያ ቤት መቕደስ መፅያ። ናይ መን? ናይ ሰሎሞን ቤት መቕደስ እያ። እዚኣ እታ ቤት መቕደስ እታ መጀመርያ ተሰርሐት እያ። እዚኣ መዓስ ከም ተሰርሐት ካብ መዓስ ከም ዝነበረት ድማ ንርኣያ ኣብዚ። ካብ 957 ቅድሚ ልደተ ክርስቶስ ክሳዕ 587 ቅድሚ ልደተ ክርስቶስ ነይራ ናይ ሰሎሞን ቤት መቕደስ። ሰሎሞን ድማ ይብል፣ እዚ ኣብ ካልኣይ ዜና ምዕራፍ 3 ክሰርሓ ክጅምር ከሎ፣ ሰሎሞን ድማ ኣብ ከረን ሞርያ እያ ተሰሪሓ። ኣበይ ተሰሪሓ? ምእንቲ ክርዳእና ኢለ ኣበይ ተሰሪሓ? ኣብ ከረን ሞርያ ተሰሪሓ። ኣብታ እግዚኣብሔር ነብኡ ዳዊት እተራእየሉ፣ ዳዊት ከዓ ኣዳልዩ ዝመደባ ቦታ። እዚአን ክንርኢ ኢና። ዳዊት ድማ ኣዳልዩ ዝመደባ ቦታ እያ። ኣብ ከረን ሞርያ ድማ እያ። ኣብ ዓውዲ ኦርናን ዝተባህለ እያ። ንሱ እቲ ይቡሳዊ ቤት እግዚኣብሔር ክሰርሕ ጀመረ። ኣበይ፣ ኣበይ፣ ኣበይ ሒዝኩምን? እንታይ እንታይ ቦታ ሒዝና ኣለና? ሓደ ኣበይ ምዃና? ኣብ ከረን፣ ኣብ ሞርያ፣ ኣብ ከረን እያ። ካልኣይ ኣብ ዓውዲ ናይ መን? ኦርናን ዝበሃል ኣብ ዓውዲ ናይ ኦርናን ዝነበረት እያ። ዝክሩ ዶ ትኾኑ እቲ ታሪኽ? ሳልሰይቲ ድማ ትገርም፣ መን እዩ ገዚእዋ ዘሎ? ዳዊት ገዚእዋ ዘሎ ኣዳልዩ ዘቐመጣ ቦታ እያ። ብዛዕባ ሞርያ ክንዛረብ፣ ከረን ሞርያ ብዙሕ ሚኒስትሪ ኣሎ፣ ሞርያ ሚኒስትሪ ዝበሃል። ናይ ሞርያ ቦታ ኣበይ እዩ? ሞርያ፣ ከረን ሞርያ። ኣብርሃም ነቲ ሓደ ወዱ ኣብ ዝሰውኣለይ ዝተባህሎ ቦታ እቲ ከረን፣ እቲ ከረን ሞርያ እዩ። ወዲ 90 ዓመት ገለ ኮይኑ ኣብ እርጋኑ ተወሊዱሉስ፣ እግዚኣብሔር ድማ ተመሊሱ ነቲ ሓደ እትፈትዎ ወድኻ ሰውኣለይ ኢሉ። ኣብርሃም ድማ ንሳራ ይማኸረ ኣሎ፣ ዘይተማኸረሉ ግዜ። ሓቀይ ደ? ዋ፣ ኖ፣ ፋሕ ከተብላ ሳራ ክትቀትላ እያ እዚኣ። ኣዴታት ብዛዕባ ደቀን፣ ኣዴታት ሞ ብዛዕባ ደቀን። ነዚ፣ ሓንሳብ ነቲ መፅሓፍ ቅዱስ ግንፅል ከተብሎ ክቐልል ፅኢልካ፣ ውይ፣ ኣብርሃም ክስውእ ኸይዱ ግንፅል ተብሎ። ኣብርሃም ኮንካ ክትሪኦ ከለኻ ኣነ ውይ ድብል ይመስለኒ። ሓደ እሞ ትፈትዎ ኣይኮነን ንውላድካ ክትስውእ ትፈትዎ እንስሳኻ ክትስውእ ቀሊል ኣይኮነን። ሓደ እሞ ድማ ዝተፀበዮ፣ እዚ እግዚኣብሔር እንታይ ኢኻ ትብል ዘለኻ ትብል ዘሎ ይመስለኒ። ግና ድማ ኪድ ኢልዎ፣ ክሳዕ ሞርያ ክትከይድ ኢኻ ኢልዎ። ይኸይድ፣ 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 ይኸይድ። ኣብታ ሞርያ ምስ በፅሐ ነዚ ቆልዓ እዚ ክስውኦ ክብል ከሎ እግዚኣብሔር፣ እዚኣ ግን ናይ መስዋእቲ ቦታ እያ። ሒዝኩምኒ? ኣበይ ከም ዝኸደ ትፈልጡ? ኣብ እስራኤል ከርእየኩም እየ። ኣብቲ ዝለዓለ ቦታ እያ ነይራ። ኣብኣ ኣብ ከረን ሞርያ እያ። ኣብዛ ከረን ሞርያ ድማ ኣብርሃም ድሓር ካብ ምስዋእ ጠጠው ምስ ኣበለ፣ ድሕሪኡ እታ ዳዊት ክገዝኣ ከሎ እንታይ ከም ዝኾነ ክነግረኩም እየ። ንጉስ ዳዊት ካብ መጀመርታ ነዚ ነገር እዚ ክሰርሕ ደልዩ፣ ነዚ ቤት እዚ ክሰርሖ ደልዩ። ሽዑ ንመን ኢልዎ? ንናታን ፀዊዑ። ረኣይ እሞ፣ እዛ ረኣይ ትብል ክንሪኣ ኢና። ዓንተ ወይ ረአ ነይሩ፣ ሕጂ ረኣይ ኣላ። ንዓ ድማ የስምረላ ኣለኹ። ንናታን ፀዊዑ ሲ፣ ረኣይ እሞ ኢልዎ። ኣነ ኣብ ፅሕዲ ቤት እናተቐመጥኩ፣ እዚ ቤት ታቦት ኣምላኽ ግና ኣብ ማእከል ድንኳናት ዓለባታት ተቐሚጡ ከሎ፣ እዚ ፌር ኣይኮነን ኢሉ። ዋይ፣ እንታይ ዓይነት ልቢ ነይርዎ ዳዊት? ንስ ኣነ ጥዒሙኒ ኣሎ፣ እቲ ታቦት ኣምላኽ ግና ስቕ ኢሉ ደገ እዩ ደሎ። ስለዚ ክሰርሕ እየ ኢልዎ። ናታን ድማ፣ ኦ፣ ተጋጊዩ እኮ እዚኣ። ረእዮ፣ ነቢ ድኣክል ተጋጊዩ፣ ሸኺዑ። እንታይ ኢልዎ? ልብኻ ዝመልኣልካ እንታይ ኢልዎ? ግበር ኢልዎ። ዝገርም እዩ። ከምኡ ተሃንዲድካ ትዛረበሉ ነገራት ኣሎ። ወላ ነቢያት ክጋገዩ ይኽእሉ እዮም። ድሓር ግን ብለይቲ ደቂሱ ከሎ ግና ከምኡ ይኮነን ኢልዎ። ብፍጹም ከምኡ ይኮነን ኢሉ እግዚኣብሔር ንናታን ከም ተዛረቦ ንፈልጥ። እንታይ ኢልዎ? ድሓር ተመሊሱ ንዳዊት ክነግሮ ከሎ፣ መዓልትታትካ ምስ መልአ፣ ምስ ኣቦታትካ ምስ ደቀስካ፣ ብድሕሬኻ ድማ ነቲ ካብ ከርስኻ ዝወፅእ ዘርእኻ ልዕል ከብሎ እየ፣ ነታ መንግስቱ እውን ከጽንዓ እየ፣ ንሱ ንስመይ ቤት ክሰርሕ እዩ። ክንደይ ጥዕም ኣብ ደቅኻ ክትሪኦ ከምዚ። ከምዚ ኢልዎ፣ "ንስኻ ይኮንካ ንሰርሓለይ፣ ምክንያቱ ንስኻ ደም ኣሎካ" ኢልዎ። ሓቂ ወድኻ ግን ንዕኡ ከልዕሎ እየ ኢልዎ። እቲ ደልዕሎ ወድኻ ንሱ ንዓይ ገዛ ዝሰርሓለይ፣ ቤት ዝሰርሓለይ ንሱ እዩ። ንምዃኑ ግን ይብል ኣብኡ፣ እግዚኣብሔር እዚ ልዑል እግዚኣብሔር ሲ ኣብ ቤት ዶ ይቕመጥ እዩ? በሉለይ ባ፣ በሉለይ። ፈጺሙ እግዚኣብሔር ሰማይ ሰማያት ዘይክእሎ ኣምላኽ፣ ሰማይ ሰማያ ሰማያትን እዩ ዝብሎ። ሰማይ ሰማይ ሰማያትን ዘይጸርዎ ኣምላኽ ኣብዛ ንእሽተይ ድንኳን ክነብር ኣይኽእልን እዩ። ግና ክብሪ ደበና ንገይሩ ዝሰርሕ ኣምላኽ ግን ነይሩ። ንጉስ ዳዊት ከምዚ ምስ ኮነ ድሕሪኡ ሓደ ግዜ ኣብ ታሪኹ ግን ዝኾነ ነገር ክነግረኩም ብዛዕባ እቲ ናይ ኦርናን ቦታ። ሓደ ግዜ ዳዊት እዚ ከምዚ ዝበለ ጥዑም ሰብኣይ ኣብ ልቡ ሰይጣን መጺኡ። ድሓር ልቡ ኣነቓኒቕዎ። እታ እንታይ ገይርዎ? እንታይ ክኸውን፣ እንታይ ክገብር ደልዩ? ወታደራቱ ክቆጽር። ንምንታይ ዝቆጽር ዘሎ? ንጉስ ዳዊት ሰይጣን ድማ ኣብ ልዕሊ እስራኤል ተንስአ እሞ ንዳዊት እስራኤል ክቆጽር ኣለዓዓሎ። ንመን እዩ መጺዎ? ንመን ከወቅዕ ምእንቲ? ከም ብሓድሽ ሒዝኩምኒ? ነቲ መራሒ ክወቅዖ ደልዩ። ፋሕ ምእንቲ ከብላ ንእስራኤል፣ እስራኤል ምእንቲ ክትውቃዕ በዚ ግዜ እዚ። ድሓን ክንደይ ከም ዝሞቱ ክንነግረኩም ኢና። መጽሓፍ ቅዱስ ብጣዕሚ ዝገርም ገይሩ ቀሚጥዎ። እምበኣር ሰለስተ ምረጽ ኢልዎ፣ ከምዚ ምስ ገበረ። ካብተን ሰለስተ እግዚኣብሔር ምረጽ ዝበሎ ዝክርወን? ሰለስተ እየን ነይረን። ሰለስተ ድማ ኣለወን። ሓደ ወይ 3 ዓመት ጥሜት ምረጽ ኢልዎ። ወይ ድማ 3 ወርሒ ጸላእትኻ ከጓዩኻ፣ ከሳድዱኻ፣ ወይ ድማ 3 መዓልቲ ፌራ ኢድ እግዚኣብሔር መጺኣ። ዳዊት ሓሲቡ፣ "ኣብ ኢድ ኣምላኽ ምውዳቕ ይሕሸኒ" ኢሉ ነየነይቲ መሪጹ? ነታ ሳልሰይቲ መረጸ ይብል። ናይ 3 መዓልቲ ፌራ መሪጹ። እቲ ፌራ ምስ መጸ ንኹሉ ሰብ ድቕርድድ ረእይዎም። እዚ ግርም እዩ ድብለኒ። ፌራ እዩ መጺኡ እዩ ዝብል። ግና ኣብቲ ቃል እንታይ ንርኢ? መልኣኽ እግዚኣብሔር እዩ መጺኡ ድቕርድድ ነይሩ። ከምዚ መልኣኽ እግዚኣብሔር መጺኡ ዝቐትል ግዜ ትዝክርዎ ዶ ብገለ ቦታ? ኣብ ካልእ ቦታ ኣበይ? ኣብ ግብፂ ከለዉ። ኣብ ግብፂ ከምኡ ክቐትል ከሎ መልኣኽ እግዚኣብሔር እንታይ ግበሩ ግን ኢልዎም እግዚኣብሔር? ነታ ናትኩም ቦታ እንታይ ግበሩላ? ነቲ ልዳት ደም ልኸይዎ። እዚ ደም እዚ ኣይትሓዙለይ፣ እግሪ መገደይ ውፅእ ኢለ ካብ ኣርእስተይ ገለ ክዛረብ ደልየ እየ። እዚ ደም እዚ ኣንጻር ጸላኢ፣ ኣንጻር ሰይጣን ድዩ ወይስ ኣንጻር ናይ ኣምላኽ ሰይፍ? ከም ብሓድሽ ሕቶይ ክደግማ እየ። እዚ ደም እዚ ድጽዋዕ ዘሎ ኣንጻር ናይ ኣምላኽ ሰይፍ መልኣኽ መጺኡ ኣምላኽ ክቕርድድ ከሎ ድዩ ወይስ ሰይጣን እዩ? እንድሕር ዝተሰማሚዕና ኣሕዋተይ ድለዩለይ ጥቕሲ ደም የሱስ ጌርና መንፈሳዊ ይውግኣና ኣይርድኣንን እዩ ክብሎ እየ ከም ብሓድሽ። ብደም የሱስ ዝብል ቃል ኣብ ቃል ኣምላኽ ንመንፈሳዊ ውግእ ርኤ ኣይፈልጥን እየ ኣነ። መንፈሳዊ ውግእ በቲ ሓያል ስም የሱስ እዩ። እቲ ደም እቲ ግና ነቶም ናቱ ዝኾኑ ካብቲ ካብ እግዚኣብሔር ዝመጽእ ዝነበረ ሰይፍ የድሕኖም ነይሩ። በዚ ደም እዚ ግና ሕልዋት ኢና። ማይንድ ዩ፣ እዚ ደም እዚ ግን ምስ ናይ መንፈሳዊ ውግእ ኣይራኽቦን። ሰለስተ መዓልቲ ፌራ ኣብ ዝነበረሉ ግዜ ሽዑ ዳዊት እናሰንበደ ኡይ እናበለ፣ "ኣንታ ጎይታ ኣነ ጥራይ እንድየ፣ እዘን ኣባጊዕ እንታይ ይገብራ?" ክብል ከሎ ተራእየስ ኣብታ ላዕሊ በራኽ ቦታ መልኣኽ እግዚኣብሔር ሰይፊ ሒዙ እናቐደደ ከሎ እናሓረደ ከሎ ርእይዎ። ግን ኣብኣ ክበጽሕ ከሎ እግዚኣብሔር ዘርኣዮ ግዜ እግዚኣብሔር ጠጠው በል ዝበሎ እዩ ነቲ መልኣኽ። ንሳ ድማ እታ ቦታ ናይ መን ነይራ? ናይ ኦርናን ነይራ። ዳዊት ድማ፣ ዓው ኢልኩም ዶ ተንብቡለይ? ብሓንሳብ ነንብብ፣ ሓደ፣ ክልተ፣ ሰለስተ። ዳዊት ድማ ኣዒንቱ ቋሕ ኣበላ። እቲ መልኣኽ እግዚኣብሔር ኣብ መንጎ ምድርን ሰማይን ደው ኢሉ፣ እተመልሐት ሰይፍ ከኣ ኣብ ኢዱ ኣብ ልዕሊ የሩሳሌም ዘርጊሕዋ ረኣየ። እዚ ቁሩብ ሕሊፍና ኸኣ ክንርኢ ኢና ኻል። ኦርናን ድማ ግልጽ በለ፣ መልኣኽ ከኣ ረኣዮ። እቶም ምስኡ ዝነበሩ ክንደይ ደቁ? ኣርባዕተ ደቁ ድማ ተሓብኡ። ዋይ ጀጋኑ እዮም እዚኦም። እቲ ጀግና ስምዕዎ እምበር ዝገርም እዩ። ኦርናን ግና ስርናይ፣ ኣንታ ኣነ እዚ ግርም እዩ ድብለኒ። እዚ ኦርናን እንታይ ይርኢ ኣሎ? እንታይ ይርኢ ኣሎ? ኣለኹም ድሕር ኮይንኩም እንታይ ይርኢ ኣሎ? መልኣኽ እንታይ ሒዙ? እቲ ዝቕርዲ ዘሎ መልኣኽ እናረኣየስ ንሱ እንታይ ይገብር ነይሩ? ንሱ ስቲል የኺድ። ደቁ ኸ? ኦኬ፣ ካብ መን ትኾኑ ኣይፈልጥን እየ ኣነ። ደሓር ዳዊት መጺኡ፣ እቲ ስእሊ ጽቡቕ ገይሩ እንተዝረአ፣ ዳዊት መጺኡ ከምዚ ኢልዎ፣ ነዛ ጠጠው ኢላ ዝነበረት እግዚኣብሔር ካብኡ እኒው ጠጠው ኣብል ኢልዎ። ኣበይ ጠጠው ኣቢሉ? ልክዕ እዚ መልኣኽ ሰይፍ ሒዙ እናቐደለ ከሎስ፣ ረእዮሞ፣ ምሰይና የዘክርዎ፣ ምስቲ ፌራ እሞ ሕዝዎ። እቲ ፌራ ኣሎ። እዚ መልኣኽ ሽዑ መጺኡ ኣብ ኢድ እግዚኣብሔር ዝበላ እዚኣ እያ፣ ይቕርድድ ኣሎ። ድሕሪኡ ኣብ ልክዕ ኣብታ ቦታ ዓውዲ ጠጠው ምስ በለ ዳዊት እዚኣ ተረዲኣቶ። እዛ ቦታ እዚኣ ሃበኒ፣ ኣብዚ ንእግዚኣብሔር እንታይ ክገብር እየ? መስዋእቲ ክገብር እየ። ዝክርዋ ቅድም መን እዩ መስዋእቲ ኮይኑ ነይሩ? ይስሐቅ መስዋእቲ ዝኾነላ። ኣብ ምንታይ ቦታ፣ ኣብ ምንታይ ከረን እያ? ኣብ ሞርያ እያ። ኣብ ሞርያ ሕጂ ድማ ልክዕ ኣብታ ቦታ እቲኣ፣ እዚኣ ተትረኣየኩም ከመይ ደስ ምበለኒ። ኣብኣ እዩ ሕጂ ጠጠው ኢሉ፣ ኣብታ ጠጠው ዝበለላ ድማ ኣብኣ መስዋእቲ ክሰርሕ ደልዩ። ሽዑ እንታይ ከም ዝበለ ክነግረኩም። እምበኣር ኦርናን ኢልዎ፣ "በጃኻ ነዛ ገዛ፣ ነዛ ቦታኻ እዚኣ ሃበኒ፣ ሽጠለይ" ኢልዎ። ንኦርናን ድማ ብምሉኡ ኣነ ካልኡ ንበካ፣ ንእግዚኣብሔር ኣምላኽ ውሰዶ ብነጻ ኢልዎ። እዚኣ ክፈትዋ። ብነጻ? ብነጻ? ንኣምላኸይ መስዋእቲ ትገብረሉ ኣነ። ብርግጽ ብምሉእ ዋጋ ደኣ ክሻየጣ እደሊ ኣለኹ። ብምንታይ ዋጋ? እዚኣ ንኣገልገልቲ ክትጠቕመና እያ። እንድሕር ክትስውእ ኮይንካ፣ ወላ ንዓና እውን ንምእመናን እውን ክንስውእ እንተ ደኣ ኮይንና፣ ናይ ነጻ ኣይኮነን እግዚኣብሔር ዝደሊ። ንሱ ኣይኮነን ደድልዮ ደሎ። እቲ ልብና እዩ ዘድልዮ። ምኽንያቱ ክንዲ ምንታይ ሳክሪፋይስ ትገብር እዩ። ነዚኣ ገዚእዋ። ኣብኣ እያ እዚኣ ተሰሪሓ። ኣለና ብሓንሳብ? ኣበይ እያ ትስራሕ? ኣብታ ሞርያ። ሞርያ ናይ ሓቂ ኣብቲ ላዕሊ እዩ። ነዚኣ፣ እዚኣ ናይ ሰሎሞን መቕደስ ከምዚ እዩ ዝብል። እዚኣ እውን ምስ ተሰርሐት፣ ሰሎሞን ልክዕ ምስ ወድኣ እንታይ ከም ዝኾነት ትዝክሮ? እንታይ ይብል? ነንብባ ብሓንሳብ በሉለይ። ክብሪ ኣምላኽ ነታ ቤት እግዚኣብሔር ስለ ዝመልኣ ኸዓ እቶም ካህናት ናብታ ቤት እግዚኣብሔር፣ እዚኣ ይኽእል ደልየ ከስምር ደልየ ዘለኹ። ቤት መቕደስ መጻወቲ ኣይኮነን። ቤት መቕደስ መጻወቲ ኣይኮነን። ክብሪ እግዚኣብሔር ይመልኦ እንተ ደኣ ቀዲስካዮ። ናይ መን ርኢና መጀመርታ? መን ክመልኦ ከሎ ክብሪ እግዚኣብሔር ርኢና? ናይ መን ቦታ? እታ ናይ ሙሴ፣ እታ ድንኳን መራኸቢት። ሕጂ ድማ ድበለጸት እዚኣ ብጣዕሚ ክብርቲ ዝኾነት እያ። ኣእማና ገለ እቲኣ ኣብ በረኻ ዝነበረት እያ። እዚኣ ብኽቡር ነገር ብጣዕሚ ብሉጽ ነገር ተሰርሐት እያ። ኣብኣ ድማ ሰሪሖም ምስ ወድእዋ ክብሪ እግዚኣብሔር ኣብኣ ክመልእ ከሎ ንርኢ። ክሳዕ እቶም መን ክኣትዉ ይኽኣሉ? እቶም ካህናት ክኣትዉ ይኽኣሉ። ደሓን ኣለና ክሳዕ ሕጂ? እዚኣ መዓስ ፈሪሳ? እዚ 587 ዓመተ ምህረት ቅድሚ ልደተ ክርስቶስ እንታይ ኮይኑ? መን መጺኦም ክነግረኩም እየ፣ እዚ ምእንቲ ክንፈልጦ እቲ ታሪኽ ከነንብቦ ኢና። ኣብ ካልኣይ ነገስት ምዕራፍ 25 ባቢሎናውያን እዮም ኣፍሪሶማ። ንጉስ ናቡከደነጾር ኣብ ዝነበረሉ ግዜ እዩ እዚ። ናይ ናቡከደነጾር ዓሽከር እዚ ነቡዛራዳን ዝበሃል ንሱ እዩ ኸይዱ ተኩስዋ ዝብል ዘሎ። በታ ሓምሰይቲ ወርሒ፣ ካብታ ወርሒ ድማ ብሳብዐይቲ መዓልቲ ንናቡከደነጾር ንጉስ ባቢሎን ኣብ መበል 19 ዓመቱ ነቡዛራዳን ሓለቓ ዘብዐኛታት ጊልያ ንጉስ ባቢሎን ናብ የሩሳሌም መጺኡ መጀመርታ ዝወቕዓ ደንደዳ ተኮሳ ንመን እዩ? ንቤት እግዚኣብሔርን ድሓር ንቤት ንጉስን ድሓር ንኹሉ ኣባይቲ የሩሳሌም ተኮሰ ይብል። እዚኣ ኣፍሪሶማ። ድሕሪኡ ዝክሮ ኢኹም፣ ባቢሎን፣ ናይ ባቢሎን ግዜ ምርኮ ነይሩ። ነዚ ብምሉእ ኣፍሪሶሞ። እቲ ክብሪ እግዚኣብሔር ዝነበሮ ፈሪሱ። እዚ ኣበይ ናይ ዓመተ ምህረት? ኣብ 587። እዚኣ እያ እታ ቀዳመይቲ ቤት መቕደስ። እዚኣ ቀዳመይቲ ኮምፕሊትሊ ኣፈሪሳ። ሽዑ ኣብታ ንሳ እታ ቦታ እቲኣ፣ ኣብታ ከረን ሞርያ፣ ኣብኣ እያ ከም ብሓድሽ ካልኣይቲ ተሰሪሓ። እታ ካልኣይቲ መን ሰሪሕዋ? ዘሩባቤል። እቲኣ ብትስራሕ ደላ፣ እቲኣ ብኢድ የማን ደላ፣ እታ ካልኣይቲ ቤት መቕደስ ዝሰርሓ ዘሩባቤል፣ ምስኡ ድማ እዝራ እዩ። ስለዚ ናይ እዝራ ቤት መቕደስ ክንብላ ንኽእል፣ ናይ ዘሩባቤል ቤት መቕደስ ትበሃል። እዚኣ ካብ መዓስ ተጀሚራ? ካብ 515 ቅድሚ ልደተ ክርስቶስ ተጀሚራ ክሳዕ 20 ዓመት ቅድሚ ልደተ ክርስቶስ ነይራ። እዚኣ ትገርመናን። ጎይታ ቅድሚ ምውላዱ ሲ ቅድሚ 20 ዓመት እያ ነይራ። ኣብዚኣ እዚኣ ክትስራሕ ከላ ምስኡ ኮይኑ ምስ እዝራ ዝሰርሕ ዝነበረ መን ነይሩ ትዝክሮ? ነህምያ ነይሩ። ስለዚ መጽሓፍ ነህምያን መጽሓፍ እዝራን ኣሎ። ነህምያ ነየና እዩ ሰሪሑ? ነቲ ቤት መቕደስ ዝሰሪሕዎ ኣይኮነን። ነየና እዩ ሰሪሕዎ? እዚኣ እያ እታ ነህምያ ዝሰርሓ። እዚኣ ብጸጋም ደላ ነህምያ ዝሰርሓ እያ። እዚኣ እታ ቤት መቕደስ ምስ ደጌታታ፣ ምስ ማዕጹታታ፣ ምስቲ ኩሉ ዔላታታ ድብል ነንሕድሕዶም እናልገቡ ከም ዝሰርሕዎ ቃል ኣምላኽ ይነግረና። እዝራን ወይ ድማ ዘሩባቤል ግን ነየነይቲ ሰሪሖም? ነታ ኣብ ውሽጢ ደላ ትርእይዋ ዘለኹም፣ እታ ኣብ ውሽጢ ደላ ንዓ እዮም ሰሪሖሞ። ክዛረቡ ከለዉ እቶም መጽሓፍ ቅዱስ እቲ ታሪኽ ኩሉ ኣርኪኦሎጂካሊ ዘጽንዕዎ መልክዕ ናይዚኣ ምስታ ናይ ቅድም ናይ ሰሎሞን ዝነበረት ትወዳደር ኣይነበረትን። እዚኣ ስቲል ንሳ ግና ቤት መቕደስ ኣምላኽ እያ። ኣብቲ ጉዳዩ ኣብቲ ደገ ይኮነን ነይሩ። እቲ ጉዳዩ ኣብቲ ልቢ እዩ። እዚኣ ንምንታይ እዮም ሰሪሖማ? ነህምያ ንምንታይ ነቲ መንደቕ ሰሪሕዎ? ስለ ናይ የሩሳሌም ናቶም ሓለዋ ንሴኪሪቲ ድዩ? ኣይኮነን። ነቲ መንፈሳዊ ጉዳይ እዩ ሰሪሕዎ። ምክንያቱ እቲ ቤት መቕደስ ክሕሎ ነይርዎ። ዝክርዎ ክሳዕ ኣብቲ ደገ ኮይኖም ይሓድሩ ነይሮም። ምእንቲ ከኣትዉ ክንግዱ፣ በቃ መዓልቲ፣ በቃ ምጽባይ ሲኖም ዝክርዎ፣ ከባላሽዎ ኣለኹ። ዝክርዋ ዶ ይዝክርዋን? ኣብ ምእታው ምስ ከልእዎም ዕለት ሰንበት ሲ ናይ ኣምልኾ ግዜና እዩ ክብሉ ከለዉ፣ ክሓሪቖም ኣብቲ ደገ ክሓድሩ ከለዉ፣ ነህምያ ክሰዶም፣ እዚታት እናኸፍአት ክትኸይድ ነይራ። ትዝክርዎ ዶ ኸ? ሓደ ግዜ ኣብ ምዕራፍ 13 እዚኣ ነህምያ ሰሪሑ ምስ ወድኣ ኣብ ነህምያ ምዕራፍ 13 ነህምያ ተመሊሱ ኸይዱ ከም ዝነበረ ዝክሩ። ነህምያ ተመሊሱ ኸይዱ ነይሩ ናብቲ ስርሑ፣ ናብቲ ዕዩኡ፣ ኣብቲ ናይ ሜስ ዘሰልፈሉ፣ ምክንያቱ መዓልቲ ቆፂሩ እዩ ኸይዱ ነይሩ። ናብኡ ምስ ተመልሰ እንታይ ከም ዝኾነ ትዝክሩ? ኣብ ምዕራፍ 13 መራሒ ብዘይብሉ ዝኸውን ነገራት ክነግረኩም እየ። ከምዚ ድማ ኮይኑ ቅድሚ እዚ ይብል ኣሎ ባዕሉ ነህምያ ምዕራፍ 13፣ ኤልያሽብ ማለት እቲ ካህን እዩ፣ እቲ ዓብዪ ካህን ሹም ዝኾነ ኤልያሽብ እዩ ነይሩ። እቲ ካህን ኣብ ልዕሊ ክፍልታት ቤት ኣምላኽና ተሸይሙ ዝነበረ፣ ረእዮሞ፣ ዝነበረ ዘመድ ነይርዎ። መን ሽሙ? እዚ ጦብያ ክትዝክርዎ ዲኹም? ሰለስተ ጸላእቲ ነበሩ፣ ተኸኽ ዘብሎም ነበሩ። ጦብያ ሓደ እዩ። ንጦብያ ሳምባላጥን እቲ ዓረባዊ ዝነበረ ጌሸም ዝበሃል፣ ንሱ ንኡ ዓብዪ ዕቃ ቤት ኣዳለውሉ። ንመን ኣዳልዩሉ መሲልኩም? ነቲ ዘመዱ። ዋ፣ ሒዝኩምኒ? ደቂስኩም ዲኹም ገሊኹም? ነቲ ጎንኹም ዘሎ እስኪ ረኣይዎ፣ ኣደቂሱ ድዩ? ኦኬ፣ ዝደቀሰ የለን። ብዘይካ ፓስተር ኩልኹም ደሓን ኢኹም ዘለኹም። ዘመዱ እንድዩ ጦብያ። ነህምያ ምስ ከደ መራሒ ኣብ ዘይብሉ ተመሊሱስ እንታይ ሂብዎ መሲልኩም? ኣብ ልዕሊ ክፍልታት ቤት ኣዛዚ እንዲቱ ኮይኑ ዝነበረ ንሱ ንኡ ዓብዪ ዕቃ ቤት ኣዳለወሉ። ሓደ ቅድም ኣብኡ መስዋእቲ ብልዕን ዕጣንን ኣቑሑን ናይ እኽልን ናይ ወይንን ናይ ዘይትን ዕሽርን፣ ማለት እቲ ንመን ዝወሃብ? ንሌዋውያንን ንዘመርትን ንሓለውቲ ደጌታት እተኣዘዘሎም፣ እቲ ንኻህን ዝለዓል መስዋእትታት የንብሩሉ ነበሩ። ንመን እዮም ደንብሩሉ? ንጦብያ። ንእሽተይ ብንእሽተይ እንድሕር ስቕ ኢልካ እቲ ክብሪ ኣምላኽ ዝመልኦ ቤት ጦብያ እንዳመልኦ ይኸይድ። ኣቑሑቱን ንብረታቱን ኣትዩስ እቲ ንኻህናት ዝግባእ፣ እቲ ነቶም ሓለውቲ ዝግባእ ንዕኡ ክህብዎ ጀሚሮም። እዚ ኩሉ መስዋእትታት ደሞዝ ናቶም። ድሓር ተመፀ ነህምያሲ ደሞዝ ዝወሃብ የለን። ሽዑ ኣነ ተመለስኩ ኢሉ ናብ ኢየሩሳሌም ከዓ መጻእኹ። ዘሐጉሰኒ እዚ ናይ ነህምያ። ንኹሉ ኣቑሑ ቤት ጦብያ ድማ ካብቲ ክፍሊ ቤት ንግዳም እንታይ ገበርክዎ? ኣታ በሉለይ እንዶ ደርበኽዎ። ነቲ ክፍልታት ቤት ከዓ ከንጽህዎ ኣዘዝኩ። ምክንያቱ ረሲሑ ኣሎ። ነቲ ኣቑሑ ቤት ኣምላኽን ነቲ መስዋእቲ ብልዕን ዕጣንን ድማ መሊሰ ኣብኡ ኣእተኽዎ። ድሓር ኩሉ ቦትኡ ተመሊሱ። መን ምስ መፀ? ነህምያ ምስ መፀ። እታ ቤት መቕደስ እየ ድብል ዘለኹ። እታ ቤት መቕደስ ክብሪ ኣምላኽ ክትመልእ እያ ተፀዊዓ። እታ ቤት መቕደስ ግን ጦብያ ክመልኣ ይኽእል እዩ። ዝገርም፣ ካብዚ ዝኸፍአ ነገር ዘጋጠመ ኣብታ ቤት መቕደስ፣ ኣብዚኣ ቤት መቕደስ ንዓና ንትምህርትና ድማ ኣዝያ ተድልየና ኢለ ድሓስባ ሓንቲ ጉዳይ ኣላ። እዚኣ ኩልኹም ክትሕዝዋ ደልየ ብጣዕሚ። ትንቢት ዳንኤል፣ ዳንኤል ከምዚ ኢሉ እዩ ተነቢዩ። ቀላጽሙ ኣብኡ ከይቆሙ ነታ መቕደስን ነቲ ዕርድን ከርክሱ፣ ነቲ ናይ ኩሉ መዓልቲ መሰውኢ ክውግዱ፣ ነቲ ናይ ኩሉ መዓልቲ መሰውኢ ክውግዱ፣ ነቲ ዘጥፍእ ፍንፉን ነገር ከዓ ከይቆሙ እዮም። ነቶም ነታ ኪዳን ብረሲእነት ዝበደሉስ እናቃባጠረ ከስሕቶም እዩ። እስኪ ብታ ብሉ ደላ እስኪ ብሓንሳብ። እስኪ ዓይንኹም ዓሚትኩም በልዋ፣ ትፍትክሩ ዲኹም? እቲ ንኣምላኹ ዝፈልጥ ህዝቢ ግና ክብርትዕን ክገብርን እዩ። እዚኣ ጥቕሲ እዚኣ ንፈልጣ ኢና። ምእንቲ ዝያዳ ክንፈልጣ ግና ተድልየና እያ እዚኣ። ኣበይ ናይ እዋን እያ ትዝረብ ደላ? ዳንኤል እዩ ድብላ ደሎ። እንታይ ግዜ እዩ እዚ? እዚ ግዜ እዚ ይብሎ ኣሎ። ኣብቲ ቤት መቕደስ እዮም እንታይ ክገብሩ? ነታ መቕደስን ነቲ ዕርድን ከርክሱ እዮም። ማይንድ ዩ፣ እዚ እቲ ዝኸፍአ ኣብታ ቤት መቕደስ ዝኾነ ጉዳይ ይዛረብ ዘሎ ዳንኤል። እዚ እቲ ሕማቕ ዕያግ ዝኾነ ርኽሰት ዝመልአ ኣብታ ቤት መቕደስ ክኣቱ እዩ ድብል ዘሎ። መስዋእቲ ዕለት ዕለት ዝወሃብ ዝነበረ መስዋእቲ እንታይ ክገብርዎ እዮም? ከወግድዎ እዮም። ኣብ ክንድኡ እንታይ ክኸውን ይመሲልኩም? እቲ ዝገርም ዘጥፍእን ፍንፉንን ነገር ኣብኡ ከቑሙ እዮም ኢሉ ነቢይ ዳንኤል። እዚ ዝገርም ትንቢት እዩ። ከምኡ ክኸውን ከሎ ግና፣ እያ እታ ዘረባ፣ ከምኡ እናኾነ ከሎ ግና እቲ ንኣምላኹ ዝፈልጥ ህዝቢ ግና፣ ከምኡ እናኾነ ከሎ ግና እቲ ንኣምላኹ ዝፈልጥ ህዝቢ ግና እንታይ ክገብር እዩ? ክብርትዕን ክገብርን እዩ። ኣበይ እዋን እዚ? እዚኣ። እዚኣ ቃል እዚኣ ቀላል ትንቢት ኣይነበረትን። ክሳዕ ሕጂ ኣዝያ ከባድ እያ። እንታይ ከም ዝኾነ ትፈልጡ? እዚ ጣዖት፣ እዚ ጣዖት ዙስ ዝበሃል ጣዖት እዩ። እዚ ሊትራሊ ኣብቲ ቤት መቕደስ ኮፍ ኣቢሉ ሓደ ንጉስ። ሕሰቡ እሞ፣ ኣብኡ ድማ ሓሰማታት ክስውእ ጀሚሩ። እዚ ኣብ ታሪኽ ኩሉ ኣሎ። መን ይበሃል እዚ? እዚ ኣንታይከስ ራብዓይ ተባህለ። እዚ ኣንታይከስ ራብዓይ ክበሃል ከሎ፣ ኣንታይከስ ዘ ፎርት፣ ንሱ ንጉስ ኣብ ዝኾነሉ ግዜ ርእይዎ። ዝያዳ እንዲ ክሕርቆም ደልዩ ነዞም ኣይሁድ፣ "እዚ ድዩ ቤት መቕደስኩም?" ኢሉ። እምበኣር ኣብኡ ኣነ እንታይ ክገብር እየ ኢሉ? ሕሰብዎ እሞ፣ ሕሰብዎ፣ ናይ ሓቂ ሕሰብዎ። ኣብቲ ክብሪ እግዚኣብሔር ዝመልኦ ዝነበረ ቤት፣ ኣብኡ ማእኸሉ ነዚ ዙስ ዝተባህለ ጣዖት ኮፍ ኣቢሉ። እዚ ብ167 ዓመተ ምህረት ቅድሚ ልደተ ክርስቶስ ዝኾነ ታሪኽ እዩ። ኣብኡ ድማ ሓሰማታት ክስውእ ጀሚሩ። ሽዑ ከምኡ ከሎ እዩ ዝግርም ዝብለኒ። ከምዚ ከሎ ግና እቲ ንኣምላኹ፣ እቲ ጣዖት መሊኡ ከሎ፣ እቲ ንኣምላኹ ዝፈልጥ ህዝቢ ግና ክብርትዕ እዩ፣ ክሰርሕ ድማ እዩ። እዚኣ ቁሩብ እዚኣ ብእንግሊሽ ክጥቀመላ እየ ሓንቲ ቃል። ምኽንያቱ እታ ቃል ደጋጊምኩም ሰሚዕኩማ ትኾኑ ኢለ ሓስብ። መጽሓፍ ቅዱስ ዝምህሩ ሰባት ነዚኣ ከይጠቐሱ ይሓልፉን እዮም። The abomination of desolation ትበሃል። ቃል ብቓላ፣ the abomination of desolation። የሱስ ክርስቶስ እውን ኣብ ማቴዎስ 24 እዚ ኢልዋ እዩ። ናይ ጥፍኣት ርኽሰት። እቲ ብነቢይ ዳንኤል እተባህለ ናይ ጥፍኣት ርኽሰት ኣብታ ቅድስቲ ስፍራ ቆይሙ እንተርኢኹምዎ፣ እቲ ዘንብብ የስተውዕል ዝብሎ ዘሎ። እንታይ ክመጽእ እዩ? ኣብታ ቤት መቕደስ እንታይ ክኣቱ እዩ ዝብል ዘሎ? ጣዖት ኮፍ ክብል እዩ። እዚ እዩ እቲ the abomination of desolation። እታ ጥቕሲ ናይ ዓንተቦይ ናይ ዳንኤል ድበላ ልክዕ እዚኣ ናይ ጥፍኣት ርኽሰት ልክዕ ንሳ እያ። ዘጥፍእ ፍንፉን፣ ዘጥፍእ ፍንፉን። እዚ እዩ እቲ abomination of desolation። Abomination ማለት ጽዩፍ፣ ርኹስ ማለት እዩ። Desolation ማለት ድማ destroyed፣ በቃ ብምሉኡ ፋሕ ድበለ፣ ሓንቲ ነገር እኳ ዘይተረፎ፣ ጥፍኣት፣ ምጽናት ዝብል እዩ። ኣብ ከምዚ ኩነታት እያ እዚኣ መጽያ፣ እዚ ራብዓይ እዚ ኮይኑ። ድሓር እዛ ቤት መቕደስ እዚኣ እታ ብዘሩባቤልን ብእዝራን ተሰርሐት ቤት መቕደስ ድማ ፈሪሳ፣ ንዓኣ ፈሪሳ ዘይኮነት፣ ንዓኣ ከሐድሳ ደልዩ ሄሮዶስ። ሄሮድስ እዚኣ ኣብ 20 ቅድሚ ልደተ ክርስቶስ፣ እቲኣ ክሳዕ መዓስ እያ ነይራ? ክሳዕ 20 እያ ነይራ፣ ዝክርዋ። ካብ 515 ክሳዕ 20። ኣብ 20 ንዓኣ እንታይ እዩ ገይርዋ ንጉስ ሄሮዶስ? እዚኣ ክትጽብቕ ኣለዋ ኢሉ። ናይ ሄሮዶስ ስራሕ እሞ ብኸምኡ ብጣዕሚ ክእለቱ ኣዝዩ ብሉጽ ዝነበረ እዩ። ሄሮዶስ በዚ እዩ ዝፍለጥ። ስለዚ ነዛ ቤት መቕደስ ኣግፊሕዋ፣ ተትርእይዎ፣ ብኤክርስ ተትርእይዎ፣ ዕጽፊ ወሲኹላ። ድማ ብጣዕሚ ጽቡቕ ኣእማን እናገበረ ኣጸቢቕዋ፣ ብምሉኣ ኣጸቢቕዋ፣ ኣሐዲስዋ። 10 ዓመት ወሲዳ። ስለዚ ክትሕደስ ከላ ኣብ 10 ቅድሚ ልደተ ክርስቶስ ተሰሪሓ ተወዲያ። ስለዚ ክርስቶስ ክመጽእ ክንደይ ተሪፍዎ ኣሎ? ክውለድ 10 ዓመት። ነዚኣ እዮም ኮ ከርእይዎ። ሒዝኩምኒ ኣለኹም እዚ ኩሉ ዝኸይድ ዘለኹ? ነዚኣ እታ ሄሮድስ ዝሰርሖ እዮም ገሪምዎም ዘለዉ፣ ምኽንያቱ ሓዳሽ እያ። ነዚኣ እዮም ዝዛረቡ ዘለዉ። እዚኣ ሲ ትሪኣ ዘለኻ ጎይታ፣ ረእይ እስኪ እቲ ኣእማን ይብልዎ። በዚ ግዜ እዚ ዝነበረ ኣእማን፣ ርኢኹም ዘለኹም እቲ ናይ ቅድም ናይ ጥንቲ ክሰርሑ ከለዉ ከመይ ገይሮም ኣቐሚጦሞ ደይፍለጠኒ፣ ኣነ ኣይርድኣንን እዩ። ከክንዲ ገለ ዝኸውን ኣእማን ብሓንሳብ ሓደ ብልዕሊ ሓደ ዝጽፍጽፍዎ፣ ክሳዕ 16 ፊት ዝኾነ እምኒ ኣብዚ ነይሩ ይብሉ። ሓንቲ እምኒ 16 ፊት ዳያሜትሩ ዝኾነ እምኒ። ከምዚ ዓይነት ገይሮም ይሰርሑ ነይሮም ይብል። ነዚኣ ሕጂ እዚኣ ኣብታ ግዜ እዚኣ እዮም እዚኣ ደርእይዎ ዘሎ ጎይታ። እዚኣ እንታይ ፈሪሳ ዶ ኣይፈረሰትን ዶ እንታይ ኮይና? ሕጂ እዚኣ እንታይ ኢልዋ ጎይታ? ኣብቲ መወዳእታ እምኒ ኣብ ልዕሊ እምኒ ኣብዚ እዚ ጽቡቕ ትብልዎ ዘለኹም ኣይክትርእዩን ኢኹም ኢልዎም። እስራኤል ክልተ ግዜ ከይደ ኣለኹ። እዛ ቦታ እዚኣ ሕጂ ክብልዋ ከለዉ እታ ኣብ ናይ መን እታ ዝክርወ እንዲኹም? እዚኣ ዘላታ ስቲል ዘላታ ናይ መን ግራት እያ ነይራ? እስኪ ተሓጋጊዝኩም ሕጂ ናይ መን በልዎ። ናይ መን ሽሙ? ናይ ኦርናን። ኣብ ምንታይ ቦታ ኣብ ምንታይ ከረን እያ ደላ? ሞርያ። እዚኣ ሞርያ። ኣብዚኣ ሕጂ እስራኤል ደላቶ እዚኣ እያ። እዚኣ ቦታ ልክዕ ደላቶ እቲኣ ትዝክርዋ እስራኤል ድኸድኩም ሰባት እታ መስጊድ ወርቃዊ ርእሳ ወርቂ ደለዋ መስጊድ ኣብኣ እያ ተተኺላ ደላ። እታ ናይ ኦርናን እታ ናይ ሞርያ እታ ክብሪ እግዚኣብሔር ዝተረኣየላ ኩሉ ሳዕ ክብሪ እግዚኣብሔር ዝረኣየላ ዝነበር ንዓ ኣብኡ መስጊድ ኣለ። ሕጂ ዓብ ሕቶ ድሓትዎ ገሊኦም መፅሓፍ ቅዱስ ደፅንዑ ሰባት ዝካትዑ ሰባት ብዛዕባ መፅሓፍ ቅዱስ ዝካትዑ ሰባት፣ ጎይታ ካብቲ ዝበሎ እታ ቡኤ እታ ፓስተር ድሃበና ጥቕሲ ኣዝያ ከባድ እያ ተብለኒ። ሽዑ ድበሎ ትንቢታት ነይሩ ጎይታ። እንታይ ኢሉ? ሓንቲ ካብተን ድበለን እምኒ ኣብ ልዕሊ እምኒ ኣይክተርፍን እዩ። ኩሉ እንታይ ክኸውን እዩ? ክፈርስ እዩ። ካልአይቲ ብኣ እግሪ መንገድና ከነፅንዓ ምእንቲ እሞ ድሓር ድሕሪ ዝቕፅል ኣቢሎም መዓልቲ ምምፃእካ እዚ እሞ ናትካ መዓስ እዩ ዝኸውን ክብልዎ ከለዉ እንታይ ኢልዎም? እዚ ኢልዎም ኣብዚ ትውልዲ እዚ ከም ዝኸውን ዝክርዎ። እዚ ትውልዲ እዚ ከም ዘይሓልፍ ብናይ እስራኤል ቋንቋ በቲ ቁፅርታቶም ትውልዲ ዝበሃል 40 ዓመት እዩ። ስለዚ እዚ ምጽኣት ዝበሃል እዚ ዝኸውን ጉዳያት እዚ ዝኸውን ኩሉ ነገር ኣብ 40 ዓመት እዩ ዝኸውን ኢልዎም። ዓብ ሕቶ እዩ ፈጢሩ ሽዑ። እዚ እዩ ደናውፅ ንኩሉ ሰብ። እንታይ ናውፅ? ዋ ብዛዕባ እቲ ዓንተቦይ ድበልናዮ እቲ ወዲ ጥፍኣት ክመጽእ ኣብኣ መዓስ ሽዑ ድዩ ክኸውን? ምክንያቱ ኣብኡ ኢልዎ ኣሎ። እቲ ወረ ኣብ ልዕሊ ወረ ክትሰምዑ ኢኹም፣ ፌራ ክመጽእ እዩ፣ ንድሕር ክልተ ክጥሕና ወፂአን እቲ ሓንቲ ትመለስ፣ ምህዳም ከይኸውን ቅልውላው ክኸውን እዩ ድብል። ዋ ኣበይ ደኣ መጺኡ ክሳብ ሕጂ 40 ዓመት ብናቶም ድብል። እዚ ክጽናዕ ዘለዎ ጉዳይ እዩ። እታ ሕጂ ክዛረበላ ደልየ ኣለኹ ብዛዕባ ቤት መቕደስ እንዲና ንዛረብ ዘለና። እዚኣ ደኣ እንህለት እንዶ ተሪፋ? እንህለ እንዶ ተሪፉ? ካብቲ እንታይ ተሪፉ ከም ዘሎ ክነግረኩም። እታ መንደቕ ተሪፋ ኣላ። ክሳብ ሕጂ ከይድካ እንድሕር ርኢኻዮ ብዓቢ ምእንቲ ክንሪኣ። እዚኣ እያ እታ ዌስተርን ዎል ትበሃል። ሶሪ ኦይ እታ ዌስተርን ዎል ትበሃል ወይ ዋይኒንግ ዎል፣ ዋይኒንግ ዎል እዮም ድብልዋ። ዋይኒንግ ዎል ድበኺላ ቦታ፣ ከምዚ ኢሎም ድሰግዱላ ቦታ፣ ከምዚ ኢሎም ድሰግዱላ ደይኮነስ ከምዚ ክብሉ ድውዕሉላ ቦታ እንታይ እታ ናይ ምዕራብ መንደቕ ትበሃል። እቲ ኣያ እታ መወዳእታ ደላ። እዛ ቤት መቕደስ እዚኣ በዚ መንገዳ በዚ እዚ ብራውን ዘለዎ ንሱ እቲ ደቡብ እዩ፣ እቲ ሰሜናዊ እዩ። ስለዚ እዚ ምብራቕ እዩ፣ እቲ በቲ ድሕሪት ዘሎ እቲ ናይ ምዕራብ እዩ። እቲ ናይ ምዕራብ ዘሎ ክሳዕ ሕጂ ኣሎ። ኣብኡ እዮም እቶም ኣይሁዳውያን በቲ ጎይታ ዝነበረሉ ግዜ፣ እዚ በዚ ግዜ እዚ ዝተሰርሐ፣ እዚ ሄሮዶስ ዘሐደሶ፣ ኣብኡ እዮም ዝሰግዱ ዘለዉ። ስጋ ሕጂ ኣሎ እንድዩ፣ ከመይ ኢልካ ኩሉ እምኒ ክፈርስ እዩ ኢልካ ይብልዎ። ምእንቲ ብቐረባ ክንሪኣ፣ እዚኣ እያ እታ ዌስተርን ዎል ትበሃል ማለት እዩ። ኣብዚኣ ትሰግድ፣ ሕጂ ገሊኦም ሕቶ ድኾኖም፣ እዚ ሓደ ካብቲ ዓቢ ሕቶ እዩ። ስለዚ ጎይታ ዝበሎ ትንቢት እምበኣር ሓቂ ይኮነን። ትንቢት ብምንታይ ኢኻ ትፈልጦ? ኮይኑ ዶ ኣይኮነን ምስ ረኣኻዮ? ሓደ ካብተን ክልተ ክጽናዓ ዘለዎን ድበልክዎን እዚ እየ። እቲ ሓንቲ እውን እታ ብዛዕባ እዚ ትውልዲ እዚ፣ እዚ ጀነሬሽን እዚ ኣይሓልፍን እዩ ድበሎ ጎይታ። ብርግጽ ጎይታ ዝበሎ ኩሉ ኮይኑ እዩ፣ ሓቂ እዩ፣ ከይትዳናገሩ። ኣራዳዳእና ብዛዕባ እንታይ ይዛረብ ነይሩ ክንፈልጦ ከነጽንዖ ስቕ ኢልካ፣ ሃህ ኢልና ንሰምዖ ጉዳይ ከይከውን እደሊ ኣነ። ከምኡ ክንሰሚዕ የብልና። ኩሉ ፊልተር ኣሎ ሓቀይ። ማኪና ኸማን ናይ ዘይቲ ፊልተር ኣሎ፣ ናይ ኣየር ፊልተር ኣሎ ሓቀይ። ስቕ ኢልና ንሰምዖ ስቕ ኢሉ ኣይኣቱን እዩ። ፊልተር ጌርካ ኢኻ ትሰምዕ። ክሰምዑ ንኸለኹም ፊልተር ግበሩ። ኣነ ጋገ እየ። ሰምዕዎ ሰባት ኩሉ ይጋገዩ። ነቢ ዓንተቦይ ክጋገ እንድ ሰሚዕና ነይርና። ግን ጎይታ ድበሎ እዚ እዩ። ነዚ ቤት መቕደስ ዶ ትሪኣ ኣለኻ ኢሎምዎ። እዚ ቤት መቕደስ እዚ ክፈርስ ኢልዎ፣ ፈሪሱ ድማ። እዚ ሪቴይኒንግ ዎል እዩ። ሪቴይኒንግ ዎል ካብኡ ኣግፊሑ ድሰርሖ መንደቕ እምበር እዚ ኣይኮነን ጎይታ ዛረብ ነይሩ። ጎይታ ድዛረቦ ዝነበረ ስለቲ ቤት መቕደስ እዩ። ኣርባዕተ ነጥቢ። እቲ ቤት መቕደስ ፈሪሱ ዶ ይፈረሰን? ፈሪሱ ጥራይ ኣይኮነን፣ ሓንቲ ኣብ ልዕሊ ሓንቲ እምኒ ደይርከበሉ ዓይነት ምፍራስ ፈሪሱ። መን ኣፍሪስዎ? ሮማውያን ኣፍሪሶሞ። ሮማውያን ኣፍሪሶም። ድሕሪኡ ብዙሕ ዝቕፅል ትምህርቲ ነይርዎ። ምናልባት ሓንቲ ክብል፣ ኣብ ዮሃንስ ምዕራፍ 2 ብኣ ምስ በልኩ፣ እሳ ሓንቲ ካብተን ክፍሊ እያ ነይራ። ዮሃንስ ምዕራፍ 2 ጎይታ ከምዚ ኢልዎም፣ ነዚ ቤት መቕደስ እዚ ኢልዎም፣ ኣብ ምዕራፍ 2 ዮሃንስ፣ ነዚ ቤት መቕደስ እዚ ኣፍርስዎ፣ ኣነ ድማ ኣብ ሳልሳይ መዓልቲ ከተስኦ እየ ኢልዎም። ንስኻ ነዚ ክንዲ ዓመታት ዝፈረሰ፣ ንስኻ ብሓንሳብ ብሰለስተ መዓልቲ ክትሰርሖ ትብል ኣለኻ ኢልዎ። ንሱ ግና ብዛዕባ መን ይዛረብ ነይሩ? ብዛዕባ ስጋኡ ይዛረብ ነይሩ። እዚ መቕደስ እዚ እምኒ ኣይኮነን። እዚ መቕደስ እዚ ደሓር ኣበይ እዩ? ስጋ እዩ። ጎይታ ባዕሉ እዚ መቕደስ እዩ ኢልዎ። ደሓር ድማ ቆሮንቶስ ንዓና፣ ቆሮንቶስ ተጽኒዕናዮ፣ ንስኻትኩም መንፈስ ቅዱስ ሓዲሩኩም ከም ዘሎ፣ መንፈስ ኣምላኽ ሓዲሩኩም ከም ዘሎ፣ ቤት መቕደስ ኣምላኽ ምዃንኩም ዶ ኣይትፈልጡን ኢኹም? ኣብ ምዕራፍ 3 ኣሎ፣ ኣብ ምዕራፍ 6 ኣሎ። ብዛዕባኡ ክንዛረብ ቀጺሉ እቲ ፓወርፖይንት ነይሩኒ። ሰዓት ምቐጸልና። ክንቅጽል ወይስ ኣኽለና? ጎይታ ብርኽ የብልኩም። ዘሌ ሓወይ ናብዚ ንዓ።